ሰላምታና ይብጻሕኩም። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባት ሲነማ ሰመረ ከመይ ኣለኹም? ከም ዝፍለጥ ኣብ ዝሓለፈ መደብና ራብዓይ ክፋል ትሕዝቶ ተንሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝቐረበ ሓቀኛ ዛንታ ሒዝናልኩም ቀሪብና ነይርና። ንሎሚ እውን ሓምሻይ ክፋሉ ኢና ናባኻትኩም ከነብሎ። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝትኡ ነስግረኩም። ሓቂ እዩ፣ ንነብሱ ዝወቅስ ሰብ ከም ዘየለ ይፈልጥ እየ። ጌጋ ክህልወኒ ይኽእል እዩ፣ ብርግጽ እውን ኣለኒ። ግን ከለልየካ ዋላ ተዘይከኣልኩ፣ ኣብ ነፍሲ ወከፍ ምፍልላይና ዝሓቶ ሕቶ ኣሎ። ንነብሰይ ምፍታሽን ጌጋይ ምርኣይን። ሕጂ እውን ጌጋታተይ ተኾነ ክረኽቦም ኣይከኣልኩን። ከምቲ ንጌጋታትኪ ዝነግረኪ፣ ጌጋታተይ ሓብርኒ ኣብ ዝብለኪ፣ ጌጋ ከም ዘይብለይ ትነግርኒ። ከመይ ዓይነት ሰብ ክኾነልኪ ትደሊ ኣብ ዝብለኪ፣ ከምዛ ዘለኹ ክኾነልኪ ከም ትደሊ ትነግርኒ። እሞ እንታይ ደኣ ኣሎ እቲ ጸገም ከረዳድኣና ዘይከኣለ? ከም ዘለኹዎ ንኸይንሳነ ዝገብር። ትፈልጢ ኢኺ፣ ብኣኺ ቀሲነ ኣይፈልጥን እየ። ምናልባት የጋንኖ ከይህሉ ኢለ ኣብ ዝሕስወኪ፣ ከም ዘየጋነንክዎ ነጊርኪ፣ እቲ ጌጋ ናትኪ ምዃኑ ነጊርኪ ከም ተዕርዮ ኢኺ ትዛረቢ። ባዶ ፕሮሚስ። እሞ እንታይ ደኣ ኣሎ እቲ ጸገም? ክፈትሖ እኮ ምኽኣሉ ስኢነ። ሓንሳብ ካብ ፈተኹኺ፣ ካብ ዝርሕቀኪ ብምባል፣ እቲ ጌጋኺ ሸለል ኢለ ንኽርእዮ ብዙሕ ተቓሊሰ። ግን ከመይ ሸለል ክብሎ? ፍቕሪ ንዘርኣየኪ ልበይ ንዕቀት እንዳጋበዝክዮ። በጃኺ፣ ሕጂ እውን ክደግመልኪ። ኣብ ሎሚ ኾንኪ መጻኢ ጽባሕና ዘይረኣየኪ ተኾይኑ፣ ነብሰይን ነብስኽን ኣይትጉድኢ። በልክዋ ኣምሪረ ሕርቃነይ እንዳተቖጻጸርኩ። ድሕሪ እዚ ገዲፈያ ወጻኹ። ምሉእ መዓልቲ ጠፊኤ ውዒለ፣ ደዊላ ጽሑፍ ጽሒፋ ክሳብ ትርብርብ ኮንኩ። ንምሸቱ ኣብ ዝተመለስኩሉ ገጻ ትኪ መሲሉ ክትበኪ ጸንሓትኒ። ደንጊጸላ። እንታይ እሞ ዘይገበርኩ? ህያብ፣ ጠባይኪ እኮ ምትሓዝ ኣብዩኒ። በልክዋ ኣብ ሕቑፈይ ኣእትየ። ከመይ ዓይነት ሰብ ምዃንኪ እኮ ጠፊእኒ። ፍቕሪ ውሒድኒ ኢለን እምበር፣ በዚሕኒ ኣውሕደለይ ኢለን ንሰብኡተን ዘበሳጭዋ ከም ዘየለዋ ከረድኣ እንዳፈተንኩ። እስከ ንገርኒ በልክዋ። ወይ እቲ ንዓኺ ሓቂ ኮይኑ ዝረኣየኪ፣ ንዓይ ጌጋ ኮይኑ ዝስምዓኒ ዘሎ ጠባይ ንገርኒ እሞ ከዐርዮ። ኢለ እውን ተወከስክዋ። ሕጂ እውን ከም ልማዳ ንብዓታ እንዳኸዓወት ቃል ኣተወት። ንኹሉ ዝገበረቶ ጌጋ ይቕሬታ ብምሕታት። ይቕሬታ ምሕታት ናይ ለባማት እዩ ከም ዝብለኪ ኩሉ ግዜ። መጀመርታ ጌጋታትኪ እመንሎም። ወይ ቁሩብ ግዜ ሂብኪ ንነብስኺ፣ ናይ ብሓቂ ድዩ እዚ ዓለመይ ብኣይ ኣማሪሩ ክሳብ ክንድዚ ኢልኪ ንነብስኺ ሕተቲ። እቲ ጌጋኸ ናተይ ድዩ ናይ ብሓቂ ኢልኪ፣ እንታይ ከ ክገብር ኣለኒ ኢልኪ ነብስኺ ግዜ ሂብኪ ተወከስያ። ተዘይኮይኑ ህይወተይ ገሃነም ምምሳሉ ኣይከተቋርጽዮን ኢኺ። በዚ ኣካይዳና ሓደ መዓልቲ ምፍልላይና ዘይተርፍ እዩ። በልክዋ። ናይ ብሓቂ ርክብ ክልቴና ከምቲ ብቓልኪ ትብልዮ ትደልዮ እንተትኾኒ፣ ቃላትኪ ብተግባር ንበርዮም። ከምቲ ብተደጋጋሚ ዝብለኪ፣ ዕድለኛ ኾንኪ፣ ኣብ ልዕለኺ ዓቢ ክብርን ፍቕርን ዘለዎ ሰብ እዩ በጺሕኪ። ጌጋ ኣብ ትገብርሉ፣ ካብ ስምዒት ወጺኡ፣ ልዝብ ብዝበለ መንፈስ ዝእርመክን ዝምዕደክን። ምናልባት ግን ንሱ ከይከውን ጌጋ ርድኢት ዘሕድረኪ ዘሎ። በልክዋ። እቲ ምሒር ርህራሄይን ኣባኺ ዘለኒ እምነት ተኸዊሉኪ ዘሎ ኣስተብህልሉ። ጽባሕ ጣዕሳ ከይኮነኪ። ኣብ ስምዒት ኣትየ ተዛረብኩ። ድሕሪ እዚ ከምቲ ኩሉ ግዜ ናይ ምኽርን ማዕዳን ዕላልና ኣመላ ንኸይተርፍ መብጽዓ ኣተወት፣ ከም እትቕየር፣ ከምታ ዝደልያ ዓይነት ሰብ ከም እትኾነለይ። ድሒረ ዘረጋገጽክዎ ተኾይኑ፣ ምስዞም ክልተ ጥራይ ከይከውን፣ ካብኦም ምስ ዝበዝሑ ካልኦት ኣወዳት እውን ርክብ ከም ዘለዋ በጻሕክዎ። ገለ ካብኣቶም ኤርትራ ኣብ ዝነበረትሉ ብኢንተርነት ዝተላለየቶ መምህሬ በሃሊ ኣምሓራይ ኮይኑ፣ ክሕግዘኪ እየ ብምባል ብዙሕ ዘየድሊ ስራሕን ተግባርን ይገብር ከም ዝነበረ ኣብ ዝሓበረትኒ፣ ካብ ምርካቡ ጉድኣቱ ስለ ዝተረኣየኒ፣ ንኸይትረኽቦ ኣብ ዝተወከስክዋ፣ ከም ኣመላ ከም ዘይትረኽቦ ቃል ኣተወትለይ። ግዲ ቃላ ረሲዓቶ፣ ሕጂ እውን ብሓንሳብ ኣብ ዝነበርናሉ ደው ኢሉ ክረኽባ ከም ዝደሊ ይነግራ። ኣብ ዝተራኸብናሉ ግን ዘይከም ዝሓለፈ እዋን ከንፈራ ከይሰዓመ ከም ዘየፋንዋ ክትፈልጥ ከም ዘለዋ ሓበራ። ግርም በለኒ። "ኣብ ከምኡ ኸ በጺሕኩም ዲኹም?" ኢለ እውን ሓተትክዋ። "ዝሓለፈ ዘን ጽቡቓት ከናፍርኪ ዘይምስዓመይ ምኽንያት ኣባኺ ክብሪ ስለ ዘለኒ እዩ። ሕጂ ኣቐዲመ ዝነግረኪ ዘለኹ ንኽትዳለዊ ኢለ እየ" በላ። እቲ ጌጋ ኣብኣ እምበር ኣብኡ ከም ዘይኮነ ፈሊጠ ኣይተቐየምኩሉን። ባዕላ ክብረታ ዘይሓለወት ከመይ ክብረታ ክሕልወላ? ኣተሓሳሰበኒ። እዚ ክኸውን ኩሎም እዞም ዝጠቐስክዎምን ካልኦት ኣወዳትን ኣፍቃሪ ከም ዘለዋ ጥራይ ዘይኮነ፣ ምስኣ ምህላወይ ይፈልጡ ምንባሮም እዩ። እዚ ቃላት ኣብ ዝሰማዕኩሉ፣ "እዚ እዩ እቲ ሓደ ግዜ ምስ ብዙሓት ሰብ ርክብ ስለ ዘለዎ ክሕግዘኒ ይኽእል እዩ ዝበልኩኻ ሰብ፣ ክረኽቦ እየ" በለትኒ። ሓገዙ ብምስዓም ከናፍራ ተሃኑ ከውፅእ እንዳተራእየኒ። እዚኦም ካብቶም ውሑዳት ኮይኖም ዘየድሊ ዘረባን ርክብ ምስ ካልኦትን ከም ዝነበራ ዝበጻሕክዎ፣ ገለ ካብኦም ኣብ እስራኤል ዝምቕማጡ፣ ካልእ እውን ኣብ ኣዲስ ኣበባ ዝነብር፣ ድሕሪ ንኸባቢ ዓመት ኣዝዩ ደስ ዘብል ግዜ ምሕላፎም፣ ኣፍቃሪት ረኺበ ኢሉ ኣሚኑ፣ ሮማንቲካዊ ብዝኾነ ኣገባብ ገዝኡ ዓዲሙ ፕሮፖዛል ዝገበረላ ወድን ካልኦትን ካብ ዘረጋገጽክዎም እዮም ነይሮም። እዚ እንዳፈለጥኩ እምነተይ ዘይምጉዳሉ ማዕረ ክንደይ ተደፊነ ምንባረይ ኣብ ሕጂ ኮይኑ እዩ በሪሁለይ። ኩሉ እቲ ሕማቕ ተግባራን ኣብ ልዕለይ ዝነበራ ንዕቀትን ይፈልጦ እኳ እንተነበርኩ፣ ብንጹር ክበርሃለይ ዝጀመረ ግን ካብዚ ማእሰርቲ ክብሎ ዝቐለኒ ፍቕሪ ካብኣ ምስ ተፈለኹ ኣብ ሕጂ ኮይኑ እዩ። ይቕሬታ ግበሩለይ። ሓንቲ ኣበሃህላ ኣላ፣ ድሕሪ እዚ ደቂሰ ዝነበርኩሉ እሞ ካብ ድቃሰይ ከም ዝተበራበርኩ ዝሓስቦ ገሃነማዊ ሕልሚ ዝተምሃርክዋ። "You know you love her when you let her go." ሰብ ምስ ተፈለየካ ጥራይ ኢኻ ከም ትፈትዎ ትፈልጥ ትብል ኣበሃህላ ከም ዘለዋ ንጎኒ ገዲፈ፣ ምስ ፈለጥካዮ እውን ማዕረ ክንደይ ቀታሊኻን ጨኳኒኻን ከም ዝነበረ ከም ትፈልጥ እየ ኣረጋጊጸ። ከምዚ ንሓደ ፍጡር ኣብ ዓለም ካብ ዝመጸላ ሰዓት ኣትሒዝካ ኣብ ሓንቲ ጸባብ ገዛ ዓጺኻ ዕድሚኡ ሙሉእ ትቕልቦ እሞ፣ ብጀካታ ትቕርበሉ መግቢ ካልእ ዓለም ስለ ዘይፈልጥ፣ ስለ ዝቐለብካዮ ጥራይ ዝበለጽካ ሰብ ኮንካ ትስምዖ። ካብቲ ህይወት ምስ ወጸ ናጽነቱ ረኺቡ ዓለም ብምርኣዩ ጥራይ ማዕረ ክንደይ ዝጨኮንካ ፍጡር ምዃንካ ይፈልጥ። ኣነ እውን ከምኡ ብቓላታ ጥራይ ዝበለጸ ሰብ ረኺበ ዝበልኳ፣ ገና ካብኣ ምስ ተፈለኹ እየ ፈሊጠ ማዕረ ክንደይ ቀታሊተይ ምንባራ። ርክብና ምሒር ባህጊ ካብ ዝተላዕለ ዕሽነት ዝብሎ ኣብ ሕጂ ኮይነ፣ ኣብ ሎሚ ኮይንና ክሳብ ናይ 10፣ 15 ዓመት ዝኸውን መጻኢና ሓንጺጽና፣ ከም ጥዑያት ንወልዶም ውሉዳት ይኹኑ ኣሽማቶምን ብዙሖምን ካብ እንዳ ዘኽታማት ነምጽኦም ከይተረፈ፣ ንኸዶም ቦታታት ኣብ ሎሚ ኮይንና ንጽባሕ ካብ ዝሓንጸጽናዮም እዮም ነይሮም። እንታይ ይዓብስ? ብባህጊ ዝምስረት ሕልሚ እምበር ጋህዲ ይኹን ፍቕሪ ሓዳር ከም ዘየለ ኣብ ሕጂ ኮይነ እየ ፈሊጠ። ክሳብ ምልክት ናይ ፍቕሪ ክህልወና ብምባል ፍቑራት ኣብ ኣእዳዎም ዝውቀጥዎም ሲምቦል ኣብ ምምራጽ በጻሕና። ድሕርዚ ሓንቲ ጽብቕቲ ንዓና ትበቅዕ ዝበልናያ ንሳ ንዓይ ምስ ትረክብ፣ ኣነ እውን ከምኡ ንዓኣ ምስ ዝረክብ ምሉኣት ምዃንና ትሕብር፣ ንሳ ብዘይ ኣነ፣ ኣነ ብዘይ ብኣኣ ጎደሎ ምዃንና ትምስክር ጽብቕቲ ሲምቦል ፍቕሪ ኣብ ኣእዳውና ወቀጥናያ። እዚ ዓይነት ባህግን ካልእን እዩ መስለኒ ኣርሒቐ ከይርእን ከይሓስብን ዝሕንኩለኒ ዝነበረ። እዝን ካልእን እዩ እውን መስለኒ ኣበራታ ከም ንጽቡቐይ ሓሲበ ካብ ክርሕቃ ኣበራታ ንኽቕይሮ ክቃለስ ዝገበረኒ። ሰዓት ምምላሰይ ብዝኣኸለሉ ቅድሚ ምምላሰይ ኣብ መንጎና ዝተርፍ ሕጻ ክንገብር ምርቓ ስድራና ዘይብሉ ሓሳብ ኣቕሪባ ወርቂ ፕሮሚስ ቀለቤት ከም ንገዝእ ገበረትኒ። ናብ ቤተ ክርስቲያን እንዳ ማርያም ኬድና ኣብ ቅድሚ እዛ ቅድስቲ ቤተ ክርስቲያን ንሳ ጸኒዓን ሕማቕ ጠባያ ኣሪማ ንኽትጽበየኒ፣ ኣነ እውን ከምኡ ተስፋ ንኸይቆርጽ ኣብ ቅድሚ እዛ ቅድስቲ ቤተ ክርስቲያን ቃል ኣተና። ድሕሪ እዚ ዘይከም ትጽቢተይን ግምተይን ከይረኸብኩን ከይተሓጎስኩን ቅድሚ ምምላሰይ ኣብ ሓደ እንዳ ሻሂ ወሲደ ምዕድ ኣቢለ ክትርስዓ ዘይትኽእል ሳርፕራይዝ ኣረከብክዋ። ምናልባት መወዳእታ 2019 ንዓለም ሙሉእ ብዝመጻ ቀዛፊ ሕማም ዝኸፍአት ካብ ዝሓለፉ ዓመታት ተኾነት፣ ድሒሩ ብዝወሰዶም ነፍሳት ብርዱእ ምኽንያት ሓዘን ኣብ በዝሒ ስድራ ተገደፈ። ንዓይ ግን በንጻሩ ደኣ ብርሃነይ ከም ዝመልአት ብልጽቲ ዓመት እያ ነይራ ዝብል ጽሑፍ ኣብ ናይ ቢል መኽፈቲ ንእሽተይ ቦርሳ ኣእትየ ንኽትከፍሎ ሃብክዋ። ክትከፍል ብዝተዓዘበቶ ኣዲኡ ዝሞተቶ ህፃን ክትመስል ዝምገቡ ዝነበሩ ሰባት ክሳብ ዝዕዘቡና ብታሕጓስ ፊቕ ፊቕ ክሳብ ትብል ኮነት። ድሕሪ እዚ ምምፀኢ ክሳብ ዝጠዓሰሉ ዝኸውን ሓንቲ መዓልቲ ብምርኻብና ከይተሓጐስኩ ተስፋ ሒዘ ጥራይ ንቦታይ ተመለስኩ። ድሕሪ ምምላሰይ እውን ካብቲ ዝነበሮ ገዲዱ እምበር ክጎድል ኣይከኣለን። ከምቲ ኩሉ ግዜ ዝብላ ፍልልያትና ነጽብብ፣ ፍልልያትና ከነጽብብ ግን ኣይሓገዘትንን። ነዊሑ ተባሂሉ ብሰላም ንጸንሖ ካብ 2 ክሳብ 3 መዓልቲ ዘይሓልፍ ኮይኑ ንሓደ ሰሙን መመላእታ ናብቲ ዝነበርናዮ ኩራ ንምለስ እሞ ከምኡ እንዳበለ እቲ መዓልታት ይቕጽል። በቃ ከምኡ ኮይኑ ህይወትና፣ ለውጢ ዘይብሉ ተደጋጋሚ ህይወት። ድሕሪ እዚ ርክብና ከሰልችወኒ ስለ ዝጀመረ ቴሌፎን ምቕባል ክኣብያ ጀመርኩ። ወትሪ ናይ ምሸት ኣብ ነዕልለሉ ኣብ መንጎ ምድቃሳ ክትገድፎ ካብ ዘይከኣለት ናይ ምሸት ምርኻብና ከነቋርጽ ነገርክዋ። ንሳ ግን ምርኻብና ናይ ምሸት ካብ ነቋርጽ ምድቃሳ መስዋእቲ ጌራ ድቃስ ከም ተወግድ ክትነግረኒ ትጅምር ንብዓታ እንዳኸዓወት። ግን ወይከ ባዶ መብጻዓ ኮይኑ ዝተርፍ ደኣ ኾነኒ። እንዳዕለልና ምድቃሳ ካብቲ ክቱር ሕርቃን ዝገብረለይ ሓደ ኮይኑ ስለምንታይ ማዕረ ክንደይ ከም ዘበሳጭወንን ኣቐዲመ ዘይምንጋረይ ይቕሬታ ብምሕታት ሕጂ ክነግረኩም። ዝሓለፈ ኣዲስ ኣበባ መጺአ ኣብ ዝነበርኩሉ ሓደ መዓልቲ ናይ ምሸት ደገ ወጺና ክንድረር መደብ ሓዝና እሞ ቁሩብ ዝሕጸባ ክዳውንቲ ስለ ዝነበርኣ ክሓጽበን ትብለኒ። ክሳብ ተሓጽበን ቁሩብ ቀም ከብል ብምባል ቁሩብ ድኻም ስለ ዝነበረኒ ናብ ሳሎን ኣምራሕኩ። እቲ ግዜ ቁሪ ዝነበረሉ ኮይኑ ዝተሓጽበ ክዳውንቲ ክነቕጸላ ፍኒስትራ መስኮት ከፊታቶ ኣብ ዝነበረትሉ ቆሪረ ጭብጥ ኢለ ደቀስኩ። ኣብዚ ግዜ እዚ ኮይነ ክሪኦ እቲ ጌጋ ናተይ እውን ነይርዎ እዩ። ትመላለስ ስለ ዝነበረት ከም ዝቆረርኩ ሪኣ ብምሒር ጭብጥ ምባለይ ኮቦርታ ክትከድነኒ ኣይኮነን ፍኒስትራ ክትዓጽወለይ ተተስፌ ብምሒር ምቑራረይ ጭብጥ ኢለ ምድቃሰይ ቀጸልኩ። ግን ወያ ናተይ ዝብላ ጓል ሪኣ ከም ዘይረኣየት ደኣ ኮነትኒ። ኣብ ዝተንሳእኩሉ ብርቱዕ ረስንን ቁሪ ሙሉእ ኣካላተይን ክስምዓኒ ጀመረ። ክትከድነኒ ከም ዝነበራ ወይ እውን ፍኒስትራ ክትዓጽወለይ ከም ዝተጸበኹ ነጊረ ተጸሊእኒ ስለ ዝነበረ ናይ ምሸት መደብና ብኡ ተሰናኸለ። መቸም ኣይመሰ ምሸት ኣኺሉ እዋን ድቃስ ኮነ። ኣነ ትንፋስ ሓጺርኒ ኣፍንጫይ ተዓቢሰ ምስ ትንፋስ ክሳብ ብስእን ትልኽ ትልኽ እንዳበልኩ ወዮ ኣማኒተይ ዝበልክዋ ጓል ኣብ ቅድመይ ጥቕልል ኢላ ክሳብ ዝሞተት ክትመስል ለጥ ደኣ በለት። ቅድሚ ሕጂ ብተርእየኒ ኣብ መንጎ ዕላልና ለሚደዮ እኳ ተኾንኩ ኣብ ከምዚ ኩነት እንከለኹ ክትደጉመ እያ ዝብል ትጽቢት ግን ኣይነበረንን። ከም ዝሰንበድኩ ነጊረ እንዳነውነውኩ ንኽትንስእ ፈተንኩ። ናይ ብሓቂ ድዩ ድቃስ ተራእየኪ? ትንፋስ ክሳብ ዝስእን ኣፍንጫይ ተዓቢሰ ትልኽ ትልኽ እንዳበልኩ ኣብ ዝበልክዋ ናይ ሰብ ዘይብሉ ፍጡር ከማን ክብሎ ዘይጽበዮ ፍርሃት እግዚኣብሔር ዘይብሉ ቃል መለሰትለይ። ተንሲእካ እንደሞ ተዓጠን ዓለመይ በለትኒ። ብጣዕሚ ሰንቢደ። ልዕሊ እቲ ተግባራ ወይ ቃላ ተንሲእካ እንዶ ተዓጠን ዝብል ዝጎድኣኒ ተነይሩ ተዓለመይ ትብል ቃል ድሒራ ዘውፅኣታ እያ ነይራ። ከምዚ ሓደ ብሉፅ ሰብ ዝብሎ ሓወይ ኢልካ ኣሚንካ ዝሓቆፍካዮ ሰብ ፈታዊኻ መሲሉ ሓቂፉካ ክንሱ ብኻራ ወጋእካ እሞ ልዕሊ እቲ ጉድኣትካ ግዲ ምሒር ኣሚንካዮ ተኻራ ምስ ረኣኻያ ጥራይ መሊስካ ትጉዳእ። ኣነ እውን ከምኡ ዝኾንኩ ኮይኑ ተሰማዓኒ። ፍቕሪ ያኢ ብመሕብኢ ጥዑማት ቃላት ዝግለጽ ጸወታታት ኮይኑ ድሕሪ እዚ ቃል እውን ከውፅእ ኣይከኣልኩን። ንነብሰይ ረጊመ ግዲ ከምቲ ዝበልክዋ መወዳእታ 2019 ንዓኣ ምርካበይ ብርሃነይ ዝመለት ዓለም ዘይኮነት ከም ሰበይ እኳ ደኣ ሕልፊ ሰበይ ባዕለይ ጸልማት ዝዓደግኩላ ክደግማ ዘይደሊ ዓመት ከም ዝኾነት ኣስተብሃልኩ። ቃል ከየውፃእኩ ከይርብሻ ተንስኤ ናብ ሳሎን ደኣ ኣምራሕኩ። ምድቃስ ስኢነ በዚ ብሰዓል በቲ ፍንጫይ ምዕባሱ ኣማሪረ ሙሉእ ኣካለይ ቁሪ እንዳተሰማዓኒ ኣብ መንጎ ህይወትን ሞትን እንዳተቓለስኩ ኮፍ ኢለ ኣውጋሕክዋ። ወጋሕታ 4 ገለን ኣቢሉ ይኸውን ወየ ኣማኒተይ ዝበልክዋ ጓል ከም ገለ ክትብል ኣብ ዓራት የእዳዋ ኣብ ዝዳህሰሰትሉ ግዲ ዝበለትኒ ቃል ድሒሩ ተፈሊጥዋ ኣብ ጎና ከም ዘየለኹ ኣስተብሂላ ናብ ሳሎን ምስ ብዓጋጋ ኣካይድኣ መጸትኒ ዓይና እንዳሓሰየት። "ኢሂ ደኣ ዓለመይ፣ በርቲዕካ ድዩ? እንታይ ደኣ ናብ ሳሎን መጺእካ?" በለትኒ፣ ሕፍረት እውን ትኹን ከይተሰምዓ። ካብታ ቀዳመይቲ ብዝገደደ ደጊማ ዘውፅኣታ ዓለመይ ትብል ቃል መሊሳ ደኣ ጎዳኣትኒ። ኣስናነይ እንዳሓርቀምኩ ምስ ነፍሰይ እንዳተባኣስኩን ክትሕግዘኒ ኣተንሲአያ ኸብቅዕ ልበይ ብዝሰብር ቃል "ተንሲእካ እንዶ ተዓጠን" ምስ በለትኒ ከይርብሻ ብምባል ሳሎን ከም ዝመጻእኩ ብዝርዝር ነገርክዋ። ይቕሬታ ሓቲታ ዋላ እኳ እንተኣበኹ ዳርጋ ብሓይሊ ኣፍንጫይ ክሳብ ዝኸፈተለይ ብማይ ውዑይ ደጋጊማ ዓጠነትኒ። ድሕሪ እዚ እውን ለሚና ዳርጋ ብሓይሊ ኣብ ዓራት ምስኣ ኣብ ጎና ከም ዝድቅስ ገበረት። እዚ ኸዓ ብዝበለጸ ድቃሳ ክትቆጻጸሮ እምበር ክቆጻጸራ ከም ዘይብሉ ሕርቃን ሓዊሰ ኣብ ነፍሲ ወከፍ መንጎ ዕላልና ምድቃሳ ክነግራ ዝጀመርኩ። ግን ወይከ ለውጢ ከምጽእ ኣይከኣለን። ኣብቲ ብርቱዕ ግዜ ሓገዝ ክተዘይረኺበ ክቐትለኒ ዝኽእል ሕማም ኮይኑ ተዝኸውን እሞ ተዝኹለፈኪ እንታይ እምበልኪ? በልክዋ ንጽባሒቱ። ከም ኖርማል ሰብ ድቃስ ክቐጺልኪ ንብሪ ህይወት ክመራሕኪ ወይስ ብጣዕሳን ቃንዛን ዕድሜኺ ሙሉእ እንዳተሰቓኺ ምነበርኪ? ኣብ ዝበልኩላ ስምባደ ብዝተሓወሶ "ጥፍ በሎ ዓለመይ" በለትኒ። "ትለዋህ ኣምላኸይ ከ ናበይ ምስ ከደ?" በለት መሕብኢ ክኾና ኩሉ ግዜ ኣብ ሓሶታ ጥራሕ ትዝክሮ ኣምላኽ እንዳልዓለት ኣብ ሕቑፈይ ብምእታው። እዚ ጥራይ ዘይኮነ ካልእ ደስ ዘየብል ጠባይ ዘስተውሃልክዎ ተነይሩ ብተግባር ካልእ ሰብ ክትወራዘ ትፍትን ምጅማራ እዩ። ኣብ ቃላ ዘይትጸንዕ ሕስርቲ ሰብ ምዃና ገሊጸ ነይረ። ግዳ ጽባቐያ ኣሚና ለማሽን ነዊሕ ጸጉሪ ርእሲ ትውንን ኮይና ብሓፍታን መሓዛኣን እውን ከይተረፈ ክትወራዘ ትጅምር። "ኣነ ዝሰማማዓሉ" ትብል ንሳ። ካብ ቃላ ከም ትብሎ መመላኽዒ ተብዝሕ ጓል ተወሳኺ ኣርቴን ብተደጋጋሚ ዘዘውትርኦ መመላኽዕን ትርጉም ኣልቦ ዝኾነ ተወሳኺ ጽፍሪ ኢድን መስተ ዘዘውትር ሰብ ክትርኢ ማዕረ ክንደይ ከም ትፍንፍን ገሊጻትለይ ክንሳ ንጽባሒቱ ክትገብሮ ዘሕፍራ ዓይነት ሰብ ግን ኣይነበረትን። ሓደ ግዜ ዕድመ መርዓ ነበራ እሞ ትማሊ ሓፍታ ብዝገበረቶ ሜክኣፕ ማዕረ ክንደይ ከም ዝነዓቐታን ዝፈንፈነታን ገሊጻትለይ ክንሳ ፒክ ኣሰንያ ከም ዘይሰደደትለይ ግዲ ረሲዓቶ ንጽባሒቱ ካብኣ ብዝገድድ ምግባራ ኣሕፈረኒ። እኳ ደኣ ኣዝዩ መጠኑ ዝሓለፈ ንጽቡቕ መልክዓ ደዊኑ ከም ዘይተለለያ ዝገብር መመላኽዒ። የኢ ክሕጎሰላ ሳርፕራይዝ ኢላ ቪድዮ ኣብ ዝወላዓትለይ ኣነ ባዕለይ ፈንፈንክዋ። ብድሕሪ እዚ ኩሉ ኣብ ሓፍታን መሓዛኣን ክትርእዮ ትፍንፍኖ ዝነበረት ኩሉ በብሓደ ባዕላ ገበረቶ። ግዲ ንዓይ ከተሐጉስ ካልእ ሰብ ክትመስል ነይርዋ። ኩሉ እቲ ኣነ ዘይፈትዎ ፈሊጣ ንዓይ ከተሐጉስ ከም ትጸልኦ ከተእምነኒ ነይርዋ። "እዋ ኣጆኺ ዓለመይ ኣይከዘውትሮን እየ" በለትኒ። "ሓንሳብ ደስ ስለ ዝበለኒ ክፍትኖ ስለ ዘለኒ እዩ" እንዳበለት። ድሌታ ምዃኑ ነጊረ ከም ዘየጸበቐላን ትማሊ ዝፈንፈነቶ ከመይ ደስ ከም ዘብላ ሓተትክዋ። ንሓፍታ ክትፍንፍን ዘይኮነ ክትፍንፈን ከም ዘለዋ እንዳፈለጥኩ። ካብዚ ብዝገደደ ብሰንኪ ጸቕጢ ስድራ ህርፋን ገንዘብ ከም ዘለዋ ይፈልጥ እኳ እንተነበርኩ ናይ ስርቂ ኣመል ከም ዘለዋ ግን ጸኒሐ እየ ፈሊጠ። ክትብለኒ ዝዝክሮ ሰብኣይ መሓዛኣ ክምርዖ ኢሉ መጺኡ ተመርዒዩ ኣብ ዝምለሰሉ ግዜ መሓዛኣ 10,000 ብር ከይፈለጠኒ ክወስደሉ እሞ ንገዛና ሓገዝ ተኾኖም ክሰደሎም እየ ኢላትኒ ትብለኒ። ኣነ ግን ሰብኣይ ክዶ ኣይኮነን ካብ ከይፈለጠ ክትወስድሉ ሃበኒ ዘይትብልዮ ከም ዝበለታ ትነግረኒ። ድሕሪ እዚ ኣነ ኣብ ምምላሰይ እቲ መሓዛኣ ዝበለታ ግዲ ኣብ ልዕለይ ክትገብሮ ደልያ ኩሉ ገንዘብና ኣብ ናታ ኣካውንት ስለ ዝቕመጥ ግዲ ኣይፈልጥን ኢላ 10,000 ብር ኣጠፋፊኣ ገንዘብ ከም ዘይብልና ትነግረኒ። ከመይ ኣቢሉ ምስ በልኩ ከምዚ ገዚእና እባ ንኻምስ ተጠቒምናሉ በለትኒ። ርግጸኛ ኣብ ዝኾንኩሉ ክጸባጸብሲ ኣይመረጽኩን፣ ሽግር ገንዘብ ስለ ዘይነበረኒ። ግን ርግጸኛ ኮይነ ዝዛረቦ ኣብ ሕጂ ኮይነ። ኣብቲ ግዜ ኣይተረዳእንን እምበር ናይ መሓዛኣ ከተዕለኒ እንከላ ክወስደልካ እዩ ዘስምዕ ነይሩ። ካልእ እውን ካብ ትጥቀመሎም ዝነበረት ሜላ ስርቂ ገንዘብ ጌስት ሃውስ መትሓዚ ዝኸውን እኹል ገንዘብ ሰዲደ ከብቅዕ ብዘይጠቅም ቀንጠመንጢ ናይዚ ገዛ ተወዲኡ ኢላ ካልእ ክሰደላ ካብ ትገብሮም ዝነበረት ሜላታት እዮም ዝነበሩ።